እግዚኣብሔር ኣምላኽ ዝተመስገነ ይኹን። ሰብ ይኹን ተኽሊ ይኹን ዝኾነ ይኹን ሰብ ካብ ጻዕሩ ካብ ስርሑ እንታይ ይጽበ እንድሕር ኢልና፣ ፍረ እዩ ዝጽበ። ፍረ ኣገዳሲ ነገር እዩ። ፍረ ኣብ ህይወትና ኣገዳሲ እዩ። ኣብ ዝኾነ ይኹን ነገር ሓረስታይ ብትዕግስቲ ኮስኲሱን ሓሪሱን ጎልጒሉን ኣብ መወዳእታ ክረኽቦ ዝደሊ ሓደ ነገር እዩ። ናይ መወዳእታ ነጥቡ እንታይ እዩ? ፍረ እዩ። ፍረ ንኽረክብ ዘይግበር ጻዕሪ የለን። እግዚኣብሔር ኣምላኽ ድማ ካባና ኩሉ ግዜ እንታይ ይጽበ? ፍረ እዩ ዝጽበ። ፍረ ንኽመጽእ ግን ፍረ ከምጽእ ዝኽእል ናይ ባዕሉ ዝኾነ መገዲ ኣለዎ። ሓደ ተኽሊ ፍረ ከምጽእ እንድሕር ኮይኑ ትኽክለኛ ክረኽቦ ዝግብኦ መግብታት፣ ክረኽቦም ዝግብኦም ጥዕናታት ኩሉ ክሕለወሉ ኣለዎ። ስለዚ መጽሓፍ ቅዱስና ከምዚ ይብል፣ ካብ ቃል ኣምላኽ ቅድሚ ምንባበይ እግዚኣብሔር ብዛዕባ ኣብ ዮሃንስ ወንጌል ምዕራፍ 15 ካብ ቁጽሪ 1 ዘሎ ስጋዕ 16 ዘሎ ኣንቢብና፣ ሎማዓንቲ በዚ ቃል እዚ ኢና ሓቢርና እንሪኦ። ከምዚ ይብል፣ ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ እዩ። እቲ ኣባይ ዘሎ ፍረ ዘይፍሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንዓኻትኩም ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨንፈር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ድማ ናብ ሓዊ ይድርብይዎ እሞ ይነድድ። ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተ ፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ ጽንዑ። ከምቲ ኣነ ትእዛዝ ኣቦይ ዝሓለኹ፣ ኣብ ፍቕሩ ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተሓለኹም፣ ኣብ ፍቕረይ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም ክፍጸምሲ፣ እዚ ነገርኩኹም። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዛተይ እዚ እዩ። ሰብ ንህይወቱ ኣብ ክንዲ ኣዕሩኹ በጃ ክሓልፍ ካብዚ ዝዓቢ ፍቕሪ የልቦን። ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተገበርኩም ኣዕሩኸይ ኢኹም። እቲ ካባይ ካብ ኣቦይ ዝሰማዕክዎ ዘበለ ንዓኻትኩም ስለ ዘፍለጥኩኹም እየ ኣዕሩኸይ እየ። ኣነ ሓረኹኹም እምበር ዝበልኩኹም፣ ኣነ ሓረኹኹም እምበር ንስኻትኩም ኣይሓረኹኹምን። ክትከዱን ፍረ ክትፈርዩን ፍሬኹም ነባሪ ክኸውን ኣቦ ብስመይ ዝለመንክዎ ዘበለ ምእንቲ ክህበኩም ነዚ መደብኩኹም፣ ንሓድሕድኩም ክትፋቐሩ እዚ እእዝዘኩም ኣለኹ። እግዚኣብሔር ኣምላኽ ይመስገን። ኣብዚ ሓሳባት እዚ መጀመርያ ብዙሕ ሓሳባት እኳ ዝጠርነፈ እንተኾነ፣ ግን ሎማዓንቲ ደልየዮ ዘለኹ ሓደ ተኽሊ ፍረ ክፈሪ እንድሕር ኮይኑ ጽቡቕ ርክብ ክህልዎ ኣለዎ። ክልተ ነገር እዩ ተዛሪቡ ኣብ መጽሓፍ ቅዱስና። መጀመርያ ብዛዕባ ሓቂ ተዛሪቡ። ኣነ ናይ ምንታይ ወይኒ ኢሉ? ናይ ሓቂ እየ ክብል ከሎ ናይ ሓሶት ኣሎ ማለት እዩ፣ ኣርቲፊሻል ኣሎ ማለት እዩ። ሰይጣን ዲያብሎስ ኩሉ ግዜ ንሓቂ ሓሶት እዩ ዝሕውሰሉ። ኣምሲሉ እዩ ደኣ ዝመጽእ እምበር ትኽክለኛ ኣይኮነን ዝመጽእ። ስለዚ እንታይ ኢሉ? ሰይጣን ናይ ምንታይ መልኣኽ መሲሉ ይግለጽ ኢሉና? ናይ ብርሃን መልኣኽ መሲሉ። ምኽንያቱም ሰይጣን ዲያብሎስ ተጻራራይ ኮይኑ ኣይኮነን ዝመጽእ ኩሉ ግዜ ኣብ ዝኾነ ይኹን ነገራት። እንታይ መሲሉ እዩ ዝመጽእ? ኣምሲሉ እዩ ዝመጽእ። ኣይኮነን ድዩ? ሙሴን ኣሮንን ነቲ በትሮም ኩሎም እንታይ ገይሮም? ተመን ምስ ገበሩ ኩሎም ጠንቆልቲ ናይቲ ዓዲ ኸ እንታይ ገይሮም? ተመን ገይሮም። ኣየንቲ ተመን እያ ደኣ እሞ ትኽክለኛ? ኣየንቲ እያ? እታ ሓቂ ዝኾነት ተመን ግን እንታይ ገይራ? ንኹለን እንታይ ገይራተን? ውሒጣተን። ተረዲኹምኒ? ስለዚ ሓቂ ኩሉ ግዜ ትስዕር እያ። ስለዚ ጎይታ የሱስ ክርስቶስ እንታይ ኢሉ? ኣነ ሓቂ፣ ናይ ሓቂ ወይኒ ጉንዲ እየ። ሎሚ ነቲ ሓቂ ከምስል ሰይጣን ብዝተፈላለየ መገዲ ኣምሲሉ እዩ ዝትስእ። ናይ ኣምላኽ ዘይኮነ ነገር ከም ናይ ኣምላኽ ኣምሲሉ ይትስእ። ንህዝቢ ከዳናግር፣ ካብ ጎይታ ክፈሊ። እዚ ስለ ዝፈልጥ ጎይታ ክዛረብ ከሎ ወይኒ እየ ጥራሕ ኣይበለን። እንታይ ኢሉ? ሓቂ ወይኒ እየ። ኣሜን። ኣርቲፊሻል። ኣርቲፊሻል ወይኒ ኣይኮንኩን። ናይ ብሓቂ ተኽሊ ወይኒ ኣነ እየ። ወይኒ ብዙሕ ግዜ ናይ ምንታይ ምሳሌ እዩ? መጽሓፍ ቅዱስና ናይ እስራኤል ምሳሌ እዩ። ኣይኮነን ድዩ? ናይ እስራኤል ኩሉ ግዜ ብምንታይ እያ ትምሰል? ብወይንን ብበለስን እያ ትምሰል። ስለዚ እንታይ ኢልዋ? ኣብ ኢሳያስ ምዕራፍ 5 ንወይነይ ዘይገበርክዎ ነገር ዶ ኣሎ ኢሉ። ኣይኮነን ድዩ? ኩሉ ገይረላ። ኣይኮነን ድዩ? ዝኾነ ኩሉ ሚነራል ገይረላ። ኩሉ እንታይ ተጸብየ ኸኣ እዩ? እሳ ግን እንታይ ኣፍርያ? መጺጽ ፍረ። ስለዚ እግዚኣብሔር ካብ እስራኤል ከማን እንታይ ይጽበ ነይሩ? ፍረ ይጽበ። እግዚኣብሔር ካብ ህይወትና ኩሉ ግዜ ፍረ እዩ ዝጽበ። ሰሪሑ፣ ቃሉ ገሊጹ፣ ህይወቱ ሂቡ፣ መንፈሱ ተዛሪቡ፣ ደሓር እንተተረኣየና ካባና ግን መጺጽ ፍረ እንድሕር ኣፍሪና እግዚኣብሔር ይጉይ። ኣይኮነን? ስለዚ ኣብዚ ነገር እዚ እንታይ እዩ ዝዛረብ ዘሎ? ክልተ ነገር እዩ ዝዛረብ ዘሎ። ብዛዕባ ክልተ ወይኒ ይዛረብ ኣሎ። እዞም ክልተ ወይኒ እቲ ሓንቲ እንታይ ዓይነት እያ ኢልዋ? ትፈሪ፣ ትፈሪ ወይኒ ክትከውን ከላ፣ እታ ሓንቲ ኸኣ እንታይ ክልተ ዓይነት እዩ። እቲ ኣባይ ዘሎ ፍረ ዘፍሪ ዘበለ ኩሉ ጨንፈር፣ ፍረ ዘየፍሪ ዘበለ ኩሉ ጨንፈር እንታይ ይብል? የርሕቆ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ እንታይ ይገብሮ? የጽርዮ። እታ ሓንቲ ዘይተፍሪ እንታይ ከኣ ትኸውን? ትርሕቕ። እታ ሓንቲ ግን እተፍሪ ግን እንታይ ትኸውን ከኣ? ትጸሪ። ስለዚ ክልተ እየን። እታ ሓንቲ እዚኣ ዘይትፈሪ እያ። ስለዚ እንታይ ትኸውን? ትነቅጽ እሞ ትቑረጽ፣ ናብ ሓዊ ትኸይድ፣ እንደገና ኸኣ እንታይ ትኸውን? ትነድድ። እዚኣ ኸኣ ፍረ ስለ ዘለዋ መሊሳ ዘየጽርያ ነገር፣ ንኸየፍርያ ዝገብራ ነገር ብምሉኡ እንታይ ይገብረላ ማለት እዩ? ከባቢኣ የጽርዮ፣ የጸብቖ። ስለዚ ጎይታ ከምዚ እዩ እቲ ሓሳቡ። ኣብ ህይወትና ፍረ እዩ ዝጽበ። ፍረ ኣለና ክንብል ከለና፣ እቲ ጉንዲ ምስቲ ጉንዲ እቲ ጨንፈር ትኽክለኛ ርክብ እንተዘይገይሩ እንታይ ዝገብር? ይነቅጽ። ምኽንያቱም ምስቲ ጉንዲ ምስ ተላገበ፣ ካብቲ ጉንዲ ገይሩ ዝመጽእ እንታይ ኣለዎ? መግብታት ኣለዎ። ሓደ ሓደ ግዜ ኣብ ካልእ፣ ኣብ ቀደም ኣብዚ ሃገረ ሰባት ከለኹ፣ ንቑጽ ዕንጨይቲ እንተዘይኮይኑ፣ ርሑስ ዕንጨይቲ ምቑራጽ ክልኩል እዩ ኢሉ መንግስቲ እንታይ ገይሩ? ሕጊ ውፅኡ። ሕጊ ምስ ኣውፀ እንታይ ይገብሩ መስለኩም? ነቲ ቅላጥ ወይ ከዓ ነቲ ልሕፂ ናይቲ ጉንዲ እንታይ ይገብርዎ? ቀስ ኣቢሎም ይቐልጥዎ። ብምልእታ ዙርያ ገይሮም ይቐልጥዋ። ነየንቲ? ነቲ ናይቲ ጉንዲ ልሕፂ ምሽ ኣሎ ዝቕለጥ፣ እቲ ዝቕለጥ ምስ ኣበልዎ፣ ሽዕኡ እታ ኦም እንታይ እያ ትመስል? ዘላ እያ ትመስል። ግን ምስቲ ሱራውር ዘሎ ርክብ እንታይ ገይሩ እዩ? ኣቋሪፁ እዩ። ስለዚ ክትውዕል፣ ክትቅኒ፣ ክትቀብል ምስ ጸንሐት እንታይ እንዳኾነ ይመጽእ? እንዳነቐጸ፣ እንዳነቐጸ። እሶም ከኣ እንታይ ይገብሩ? ክሓልፉ፣ ክኣትዉ፣ ክወጹ ከለዉ ይጽበይዋ። ምኽንያቱ እንታይ ኮይና ኣላ? ክትነቕጸሎም እሞ እንታይ ክገብርዋ? ክቖርጽዋ። ተረዲኹኒ? ኣነን ንስኻትኩምን ብህይወት ኮይና ምስ ጎይታ ነቢርና ብትኽክል ኣብ ቅድሚ ጎይታ ፍረ ዘለዎም ሰባት ኮይና ኣብቲ እግዚኣብሔር ዝበለልና ዓላማ ምእንቲ ክንበጽሕ እግዚኣብሔር ካባይን ካባኻትኩምን ሓደ ነገር ይደሊ። እቲ ርክብና ትኽክለኛ ርክብ ምስ መን ክንገብር? ምስ ጎይታ ክንገብር ማለት እዩ። ምስ ጎይታ ዘለካ ርክብ ከምስል ይኽእል እዩ። እተን ተቖሪጸን ዝነበራሲ ዘለዋ እየን ዝመስላ። እግዚኣብሔር ብዙሕ ዕድላት እዩ ዝህብ ንሰባት። ምኽንያቱም ብጣዕሚ ብዙሕ ዕድል ይህብ። ሓደ ሓደ ግዜ ዝተፈላለየ ሕማማት መጺኦም ከንቅጹ እኳ እንተኸኣሉ፣ እግዚኣብሔር ግን ፈውሲ ኣለዎ ንዕኡ እውን። ነገር ግን እግዚኣብሔር ይጽበየና። ሓደ ሓደ ግዜ እቶም ጨንፈርሲ ክትድይቡ ከለኹም ወይ ከዓ ናብኦም ክትሓብሩ ከለኹም፣ ዘሎ መሲልኩም ሓደ ኦም ሕዝ ክተብልዎ ከለኹም ሲ እንታይ ኮይኑ ይጸንሓኩም? ነቒጹ ጸንሓኩም እሞ እንታይ ይብል ሽዑ ንሽዑ? ዓጠቕ ይብል ኣይኮነን ድዩ? ይስበር። ምኽንያቱ እንታይ የብሉን? ምስቲ ጉንዲ እንታይ ርክብ ስለ ዘይነበሮ። ዘሎ ይመስል ግን ኣይነበሮን። ሓደ ሓደ ግዜ ኣብ ጎይታ ክንከውን ከለና፣ ምስ ጎይታ ትኽክለኛ ሕብረት ምስ ዝህልወና፣ ምስ መንፈስ ቅዱስ ርክብ ክህልወና ከሎ፣ እዚ እዩ እቲ ትኽክለኛ ፍረ ክነፍሪ ዝገብረና። ስለዚ ንጎይታ ካብዚአን ክልተ፣ ነቲ ዝጸሪ ኸዓ እንታይ ይብሎ? ከጽርየና እዩ ዝደሊ። ብምንታይ እዩ ዘጽርየና? እግዚኣብሔር ብክልተ ነገር የጽርየና። ብቃሉ የጽርየና፣ ኣይኮነን ድዩ? ብመንፈሱ ኸዓ የጽርየና። ቃሉን መንፈሱን ኩሉ ግዜ ኣብ ህይወትና መጽረይቲ እዮም። ስለዚ ኣብ ሕዝቅኤል ምዕራፍ 36 ቁጽሪ 25 እንታይ ኢሉ? ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም። እንታይ ክነጽገልኩም እየ? ጽሩይ ማይ። ኣብ ሕዝቅኤል 36 ቁጽሪ 25፣ ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም። ካብ ኩሉ ርኽሰትኩምን ካብ ኩሉ ጣዖታትኩምን ከጽርየኩም እየ። ሓድሽ ልቢ ድማ ክህበኩም እየ። ሓድሽ መንፈስ ድማ ከሕድረልኩም እየ። ናይ እምኒ ልቢ ካብ ስጋኹም ከውጽእ፣ ናይ ስጋ ልቢ እውን ክህበኩም እየ። ንመንፈሰይ ኣብ ውሽጥኹም ከሕድሮ፣ ብትእዛዛተይ ከመላልሰኩም፣ ፍርደይ ከሕልወኩምን ከግብረኩምን እየ እዩ ዝብለና። ስለዚ እንታይ እዩ ዝብል ዘሎ? ጽሩይ ማይ እንታይ ክገብረልኩም እየ? ክነጽገልኩም እየ። ስለዚ ማይ ናይ ምንታይ ምሳሌ እዩ? ማይ መንፈስ ቅዱስ ይምሰል፣ ማይ ናይ ቃል ኣምላኽ ይምሰል። ኣብ ኤፌሶን ምዕራፍ 5 ቁጽሪ 25 እንታይ እዩ ዝብል? እግዚኣብሔር ድማ ንማሕበሩ ብቃሉ ገይሩ እንታይ ምስ ገበረ? ብምሕጻብ ማይ እንታይ ምስ ገበራ? ምስ ኣጽረያ። ንማሕበሩ ብምሕጻብ ማይ ገይሩ ብምንታይ? ብቃሉ እዩ እንታይ ዝገብራ? ዘጽርያ። ንዓይን ንዓኻትኩምን ዘጽርየና ብቃሉ ገይሩ እዩ ዘጽርየና። ቃሉ መጽረዪ እዩ። ቃሉ ካብ ርስሓትና የጽርየና፣ ካብ ሕማቕ ኣተሓሳስባና የጽርየና፣ ምስ ኣምላኽ ከቋርጸና ዝደሊ ሕብረትና ጠጠው ከብለና ዝደሊ፣ ኣብ መንጎ ዘይተፈልጠ ሓጢኣት ኣትዩ፣ ኣብ መንጎናን ኣብ መንጎ እግዚኣብሔርን ዝኣቱ ሓጢኣት እግዚኣብሔር ብቃሉ ገይሩ እንታይ ይገብሮ? የጽርዮ። እሞ ይመልሰና። ደሓር ርክብና ምስ እግዚኣብሔር እንታይ ንገብር? ነተዓራሪ። ደሓር ፍረ ዘለዎም ሰባት ንኸውን። ስለዚ እግዚኣብሔር ኩሉ ግዜ በዚ ነገር እዚ እዩ ብቃሉ ገይሩ እዩ። ስለዚ ቃሉ መጽረዪ እዩ። ቃሉ መሕጸቢ እዩ። ቃሉ ይኹልዕ እዩ። ኣሜን፣ ኣሜን። ስለዚ ቃል ኣምላኽን መንፈስ ኣምላኽን እዮም ኣብ ህይወትና እንታይ ዝገብሩ? ዝሰርሑ። ስለዚ እዚ እናገበረ እዩ እግዚኣብሔር ንፍረ ዘብቅዓና። ንምንታይ ኸ ዘጽርየና እንድሕር ኢልኩምኒ፣ ምእንቲ ፍረ ክንፈሪ እሞ ሰባት ንዕኡ ሪኦም በቲ ሰናይ ኣካይዳና ምእንቲ ንጎይታ ከኽብሩ እዩ። እግዚኣብሔር ኣምላኽ ይባረኽ። እንታይ እዩ እቲ ነፍርዮ ኸ እንታይ? እቲ ነፍርዮ እንታይ? ናይ መንፈስ ፍረ ኢና ነፍሪ ሓደ፣ ነፍሳት ኢና ንፈሪ ካልኣይ። ኣይኮነን ድዩ? ክልቲኡ ዝተሓሓዝ እዩ። ዝነጻጸል ኣይኮነን። ብመንፈስ እንተፈረኹም ኣብ ገላትያ ምዕራፍ 5:22 ናይ መንፈስ እንታይ ይብሎ? ናይ ምንታይ? ናይ መንፈስ እዩ። መንፈስ ቅዱስ እዩ እንታይ ክገብረና ዝኽእል? ፍረ ክነፍሪ ዝገብረና። ኣብቲ ቃሉ ርኢና፣ ኣብዚ ኸዓ መንፈስ እዩ ፍረ ክነፍሪ ዝገብረና። ናይ መንፈስ ፍረ ኸ እንታይ እዮም እንድሕር ኢልና፣ ናይ መንፈስ ፍረ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ህያውነት፣ እምነት፣ ህድኣት፣ ይኣኽለኒ ምባል። እዚኦም ናይ ምንታይ ፍረ ኢልዎም? ናይ መንፈስ ፍረ እዮም። ስለዚ እዞም ናይ መንፈስ ፍረ ኣብ ህይወትና እንድሕር ደኣ ተራእዮም፣ ሰባት ሓደ ነገር ክነግረኩም። ሎሚ ንዛረብ፣ የሱስ ክርስቶስ መድሓኒ እዩ። የሱስ ክርስቶስ ተቐበል። የሱስ ተዘይተቐቢልካ ገሃነም እሳት ክትኣትው ኢኻ ኢልካ ናይ ምዝራብ ነገርና ብዙሕ እዩ። እዚ ኸዓ ንሰባት ናብ ጎይታ እንታይ ኣይገብሮምን እዩ? ኣየቕርቦም። ኣብ ህይወትና ግን ሰባት ፍረ እንተሪኦም እንታይ እዮም ዝገብሩ? ብርግጽ እዚኦም ባዕሎም እዝኖም ሂቦም ካባና እንታይ ክገብሩ ይደልዩ? ክሰምዑ ይደልዩ። ንምንታይ እንድሕር ኢልኩምኒ፣ ሕጂ ሲ እዚኣ ዶ ትስሕበኩም እዚኣ እንድሕር ኢለኩም ሲ፣ ኩሉ ግዜ ወይኒ ኣይና ይስሕብ። ፍረ ዘለዎ ኩሉ ግዜ ንዓኻ እንታይ ይገብረካ እዩ? በቃ ይስሕበካ እዩ። በቃ ኣትራክት ይገብረካ። ደስ ይብለካ። ኬድካ ካብኡ ክትበልዕ ደስ ይብለካ። ናብኡ ክትቀርብ ደስ ይብለካ። ናትካ ክኾነልካ ደስ ይብለካ። መንፈሳዊ ፍረ ኸዓ ከምኡ እዩ። ኣብ መንፈስና ሰባት ፍረ ክርእዩ ከለዉ መሳርሕትና ይፈትዉና፣ ኣዝማድና ይፈትዉና፣ ንኸዶም ሰባት ኩሎም ደስ ይብሎም። ካባና ክበልዑ ደስ ይብሎም። ካባና ክቐርቡ ደስ ይብሎም። ኣዕሩኽቶም ክገብሩና ደስ ይብሎም። ፈተውቶም ክገብሩና ደስ ይብሎም። ስለዚ እዚ እዩ እቲ ናይ መንፈስ ፍረ ኣብ ህይወትና ክረአ ዘለዎ። እንታይ ኢሉና ድሓረይ? ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ፣ ቁጽሪ 4፣ ኣብቲ ጉንዲ ወይኒ እንተዘይጸንዐሲ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተዘይጸናዕኩም እንታይ ኢኹም? ከምኡ ኢኹም። ምጽናዕ ማለት ካልእ ኣይኮነን። ምስኡ እንታይ ምግባር ማለት እዩ? ምትሕሓዝ፣ ምልጋብ ማለት እዩ። ምስቲ ጉንዲ ብትኽክል እንድሕር ዘይተላጊብና፣ ካብቲ ጉንዲ ዝርከብ ነገራት ክንረክብ ኣይንኽእልን ኢና። ኣርቲፊሻል ክንገብር ንኽእል ኢና። ሓደ ሓደ ግዜ ሰባት ኣብ ጎይታ ኣለዉ እንዳበልኩሞም ይጠፍኡ። ተረዲኹኒ? ወይ ከዓ ኣክቲቭ ጸኒሖም ካብ ሓደ ቦታ ናብ ሓደ ቦታ ክሳገሩ ከለዉ ትርእይዎም። ስለምንታይ? ሓደ ነገር ግበሩ። ምስ ጎይታ ዘለና ሕብረት ነዊሕ ግዜ እንድሕር ደኣ ተቋሪጹ፣ እንታይ እንዳኾነ እዩ ዝመጽእ? እንዳነቐጽና ኢና ንመጽእ። That's why ሕብረት ዘድልየና። ነዚ እዩ ዘድልየና ጸሎት ምጽላይ። ነዚ እዩ ዘድልየና ምስ ኣሕዋት ሕብረት ምግባር። ነዚ እዩ ዘድልየና ምምስካር ዘድልየና። ምኽንያቱም ኩሉ ግዜ ምስቲ ጉንዲ ክንራኸብ ከለና ናትና ልምላሜ ይመጽእ። ምልምላም ጥራሕ ኣይኮነን። ሓንቲ ወይኒ ቆጽሊ ጥራሕ ስለ ዘለዋ ኣይኮን ተብህገኩም። እቲ ናይ መጨረሻ ዝድለ ግን እንታይ እዩ? ፍረ እዩ ዝድለ። ስለዚ ፍረ ዘፍሪ ሰብ ከዓ ማለት ብርግጽ ነፍሳት ከይዱ ምስኡ ለጊቦም ደቀ መዛሙርቲ ገይሩ ዝተርፍ ህይወት ክህልዎ ከሎ እዩ። ተረዲኹኒ? ሕጂ እግዚኣብሔር ካባና ካብ ነፍሲ ወከፍና ዝደሊ ዝተርፍ ህይወት ክህልወና እዩ። ኣሜን። ምኽንያቱም ህይወት ምስ ምንታይ እዩ የዚበኩም? ምስ ተረፉ እዩ ሂቡና። እግዚኣብሔር ንዓይ ንዓኻትኩምን ህይወት ምስ ተረፉ እዩ ሂቡና። ስለዚ ህይወት ጥራሕ ኣይኮነን ሂቡና፣ ዝተርፍ ህይወት እዩ ሂቡና። ንኻልእ ዝኸውን ህይወት እዩ ሂቡና። ንኻልእ ፍረ ከፍሪ እንኽእለሉ ነገር እዩ። እዚ እንድሕር ደኣ ተቐቢልናዮ፣ እዚ እንድሕር ደኣ ተጠቂምናሉ፣ ኣብ ህይወትና ፍረ ኣፍረይቲ ንኸውን። እግዚኣብሔር ኣምላኽ ዝተመስገነ ይኹን። ስለዚ እንታይ ይብል ኣብ ማቴዎስ ምዕራፍ 1 ቁጽሪ 9፣ "ብልብኹም ኣብርሃም ኣቦ ኣሎና ከም እትብሉ ኣይምሰልኩም። ንኣብርሃምሲ ካብዚ ኣእማን እዚ ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ። ካብ ብሕጅስ እኳ ማሕጸ ናብቲ ጉንዲ ኦም እንታይ ኮይኑ ኣሎ? ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም እንታይ ክኸውን እዩ? ክቑረጽ፣ ናብ ሓዊ ድማ ክድርበ እዩ።" ሕጂ እንታይ ዝብል? ኣብ ኩሉ ቦታ እግዚኣብሔር ፍረ ክጽበ ከሎ ኢና ንደሊ። ናይ ንስሓ ፍረ ክጽበ፣ ሓደ ሓደ ግዜ ተነሲሐ ንብል። ተነሲሐ ጥራሕ ኣይኮነን ምስ እግዚኣብሔር ዘለና ርክብ እንታይ ዝገብሮ? ዘስተኻኽሎ። ናይ ንስሓ ፍረ ግን ኣብ ህይወትና እንታይ ክግበር ኣለዎ? ክረአ ኣለዎ። ናይ ንስሓ ፍረ እንድሕር ዘይብሉ ኮይኑ፣ እቲ ርክብ፣ እቲ ዝገበርናዮ ነገር ብትኽክለኛ ፍረ ዘፍርየልና ኣይኮነን፣ ወይ ከዓ ምስቲ ጉንዲ ተራኺብና ኣለና ማለት ኣይኮነን። ካብቲ ጉንዲ ዝርከብ እንድሕር ደኣ ተራኺብና፣ እንታይ ኢና ንኸውን? ትኽክለኛ ፍረ ክነፍሪ ከለና፣ ህይወትና ኩሉ እንታይ እንዳኾነ ይመጽእ ማለት እዩ? ይልወጥ፣ ፍረ ከዓ ኣለዎ። ንሰብ ይቕረ እንተኢልኩምሉ፣ ብትኽክለኛ ይቕሬታ ኣብ ህይወትኩም ፍረ እንታይ ክገብር ኣለዎ? ክረአ ኣለዎ። ካብ ሓጢኣትኩም እንድሕር ተመሊስና፣ እንድሕር ደኣ ተመሊስና፣ ናይ ሓጢኣትና ምምላስና ፍረ እንታይ ክኸውን ኣለዎ? ክረአ ኣለዎ። እቲ ጥፉእ ወዲ ናብ ኣቦኡ ምስ መጸ እንታይ እዩ ተራእዩ? ፍረ ኢና ርኢና፣ ኣይኮነን ድዩ? እንታይ ኢሉ? "በቃ ድሕሪ ሕጂ ከም ውሉድካ ኮይነ ክቑጸር ኣይግብኣንን እዩ" ኢሉ ክጠዓስ ከሎ፣ ብትኽክል ክምለስ ከሎ፣ ናብ ቤቱ ክመጽእ ከሎ ፍሪኡ ኢና ንርኢና። ጎይታ ኸዓ ትኽክለኛ ነገር ክገብር ከሎ፣ ኣብቲ ቤቱ ኸዓ ትኽክለኛ ሕብረት ክፍጽም ከሎ ኢና ንርኢ። ስለዚ እግዚኣብሔር እዚ ዓይነት ሕብረት እንድሕር ደኣ ሃልዩና እዩ ኣብ ህይወትና ዝኸብር። ስለዚ ርክብና ክነተዓራሪ፣ ውሕስነት ወይ ከዓ ሓደ ሓደ ግዜ፣ በቃ ሓደ ግዜ ጎይታ እንታይ ኮይነ ኣለኹ? ተቐቢለ፣ ናይ ጎይታ እየ ኢልና ጥራሕ ንጓዓዞ ኣይኮነን ክርስትና። ክርስትና እንሕልዎ እዩ። ኣይኮነን ድዩ? ዝሓለፈ ሰንበት እንታይ ኢሉና? ሓውና ሰናይ ክምህረና ከሎ፣ ንኹላትኩም ኢላቶም እታ መምህር፣ እንታይ ሂበኩም ኣለኹ? ኤ ሂበኩም ኣለኹ። እዛ ኤ ግን ስጋዕ መወዳእታ እንታይ ክትገብርዋ ኣለኩም? ክትሕልውዋ ኣለኩም። እግዚኣብሔር ናይ ዘለኣለም ህይወት ሂቡና እዩ። ናይ ዘለኣለም ህይወት ከም ዝሃበና ርግጽ እዩ። ነገር ግን ናይ ዘለኣለም ህይወት ናይ ምሕላው፣ ምስኡ ናይ ምጽናዕ፣ ምስኡ ርክብ ናይ ምግባር ግን ናተይ ናታትኩምን እንታይ እዩ? ግደ እዩ። ሓደ ግዜ እቲ መለኸት ክንፋሕ፣ ክልተ ሰባት ብሓንሳእ ክድቅሱ እዮም። እቲ ሓደ ክኸይድ እዩ፣ እቲ ሓደ ኸዓ ክተርፍ እዩ። ክልተ ሰባት ብመገዲ ክኸዱ እዮም። እቲ ሓደ ክኸይድ እዩ፣ እቲ ሓደ ክተርፍ እዩ። እዚኦም ሰባት እዚኦም ክትርእይዎም ከለኹም ኩሉ ዝገብርዎ ሓደ ዓይነት እዩ። እተን ዝጥሕና ክልቲኤን ሓደ ዓይነት ይጥሕና ኣለዋ፣ እተን ዝኸዱ ሓደ ዓይነት እዮም ዝኸዱ። እንታይ ማለት እዩ? ኩሎም ሓደ ዓይነት ነገር እዮም ዝገብርዎ። ኩላትና ሓደ ዓይነት ንገብር ኣለና። ነገር ግን ምስ ክርስቶስ ዘለና ሕብረት፣ ምስ ክርስቶስ የሱስ ዘለና ትኽክለኛ ርክብ፣ ምስቲ ጉንዲ ዘለና ርክብ ግን ፍረ ክንፈሪ ይገብረና። ምስ ጎይታ ከዓ፣ ቅድሚ ጎይታ ከዓ ክንቀርብ ከዓ ብቑዓት ይገብረና። እንተዘይኮነ እዩ ግዜ ምስ ነውሐ ግን ይብል ኣይኮነን እዩ። እቲ ርክብ እንታይ እንዳኾነ እንድሕር መፅዩ? እንዳተቋረፀ፣ እንዳተቋረፀ፣ እንዳተፀበየ መፅኡ እሞ እንተረኣኻዮሲ ጉዕ ዕንጨይቲ ጥራሕ ይኸውን። ሽዕኡ በቃ ይቁረፅ። ናብ ምንታይ ከዓ ይድርበ ኢሉና? ናብ ሓዊ ይድርበ ኢሉ። ስለዚ ኣነ ንስኻትኩምን ምስ ክርስቶስ የሱስ ዘለና ሕብረት ክንሕልዎ እዚ ኣገዳሲ፣ ኣገዳሲ ነገር እዩ። ኣብ ፊልጵ ምዕራፍ 1 ካብ ቁፅሪ 9 እስከ 11 ከምዚ ይብል፣ ንኽብሪ ኣምላኽን፣ ፊልጵ ምዕራፍ 1 ካብ 9 እስከ 11፣ ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኩም ክሳዕ ጎይታ መዓልቲ ክርስቶስ መዕንቀፊ ዘይብሎምን ንጹሃትን ምእንቲ ክትኮኑ፣ ነቲ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓልን ዘበለ ኩሉን ኣዝዩ እናበዝሐ ክኸይድ እዚ እልምን ኣለኹ። ጳውሎስ እዩ ዝጽሊ ዘሎ። እንታይ እዩ ዝብል ዘሎ? ፍረ ጽድቂ መሊእኩም ኢሉ ክሳዕ መዓልቲ ክርስቶስ መዕንቀፊ ዘይብሎም እንደገና ኸዓ ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓልን ዘበለ ኩሉ ኣዝዩ እንታይ ክኸውን? እናበዝሐ፣ እንዳቐነሰ ኣይኮነን። ምስ ክርስቶስ ዘለካ ርክብ እንዳቐነሰ እንድሕር መፂኡ፣ ፍቕሪ ኣሕዋት ከዓ እንታይ እንዳኾነ መፅእ? እንዳቐነሰ እዩ ዝመፅእ። ምኽንያቱም ፍቕሪ ትጅምር ምስ እግዚኣብሔር እያ። እግዚኣብሔር እንታይ ኢላ? ብፍጹም ልብኻን ብፍጹም ነፍስኻን ብኩለንተናኻን ንኣምላኽካ ንእግዚኣብሔር እንታይ ግበሮ? ኣፍቅሮ። ንብጻይካ ድማ ከም ነፍስኻ ኣፍቅሮ። ትእዛዛት ብምሉኡ ኣብዚ እንታይ ኮይኑ ኣሎ እዩ? ተሰቒሉ ኣሎ። በቃ ኩሉ ብምሉኡ ኣብዚ እዩ ዘሎ፣ ኣብዘን ክልተ እየን ዘሎ። ስለዚ ናይ እግዚኣብሔር ነገር ክልተ ነገር ኣሎ፣ እምነትን ፍቕርን። እምነት ነቲ ቃሉ እንድሕር ኣሚንካ ኢኻ ትጸንዕ። ንቃሉ እንድሕር ዘይኣሚንካ ክትጸንዕ ኣይትኽእልን ኢኻ። ቃሉ ዝብለካ ንኽትገብር ኣይትኽእልን ኢኻ እንድሕር ዘይኣሚንካዮ። ክትእዘዞ እውን ኣይትኽእልን ኢኻ፣ ይኸብደካ እዩ። ክንዲ እቲ ዝኣመንካዮ መጠን ኢኻ ንቃል ኣምላኽ እንታይ ትኸውን? ትእዘዝ። ክንዲ እቲ ዝኣመንካዮ መጠን ኢኻ ነቲ ቃል ኣምላኽ ትነብር። እንድሕር ኣሚንካዮ እኮ ኢኻ ኣብ ሓደ ነገር፣ ነፋሪት እኮ ትስቀልዋ ክተብፅሓኒ ኢልኩም እንታይ ስለ ዝገበርኩም እዩ? ስለ ዝኣመንኩማ እዩ። ኣብ ባቡር እኮ ትኣትዉን ትስቀሉን ኣብታ ባቡር ኮፍ ትብሉ፣ እታ ባቡር ሒዛትና ክተብፅሓና ኢልኩም እንታይ ስለ ዝገበርኩም እዩ? እምበኣር ቃል ኣምላኽ ከብፅሓኩም እዩ። ቃል ኣምላኽ ዘብፅሕ እዩ። ቃል ኣምላኽ ፍረ ክነፍሪ ይገብረና። ኣብ መወዳእታ ከዓ ሙሉኣት ገይሩ ከዓ ኣብ ቅድሚ ጎይታ ከዓ ሙሉእ ገይሩ ከቕርበና ዝኽእል ቃል ኣምላኽ እዩ። ስለዚ ሰብ ዓለም ኩላ ረቢሑ ነፍሱ ግን እንተጥፍአ እንታይ ክዓብሰሉ እዩ? ምኽንያቱ እዚ ዝብል ዘሎ ቃል ኣምላኽ፣ ቃል ኣምላኽ ልዕሊ ኩሉ እዩ። ቃል ኣምላኽ ፈጣሪ እዩ። ቃል ኣምላኽ በዓል ስልጣን እዩ። ስለዚ ካብዚ ቃል ኣምላኽ ዝበልፅ ዝእመን ነገር የለን። ክንኣምን እንተኾይንና ቃል ኣምላኽ ኢና ንኣምን። እምነት ትመፅእ ካብ ምንታይ እያ? ካብ ምስማዕ እያ። ምስማዕ ከ ካብ ማን እዩ? ካብ ቃል ክርስቶስ እዩ። ስለዚ ቃል ክርስቶስ ክንኣምኖ እዩ ዘለና። ተኣኪብና ዘለና እኮ ኣሚንና ኢና። ንምንታይ? ክርስቶስ የሱስ ከም ዝመፅእ፣ የሱስ እንድሕር ኣሚንና ከም ንድሕን፣ ናይ ዘለኣለም ህይወት ከም እንረክብ ስለ ዝፈለጥና እዩ። እምበኣር ከዓ እንነብር ከዓ ብጎይታ ኢና እንነብር። እንታይ እዩ ዝብለና? ኣብ ቃለይ ፅንዑ፣ ወይ ከዓ ብኣምሓርኛ እንታይ ዝብል መስለኩም? ንበሩ። እታ ፅንዑ ትብል ሲ ብዙሕ ትርጉም እንዲ ዘለዋ፣ ዋላ ብኻልእ ቋንቋታት እንድሕር ሪኢኹሞ፣ ግን ኣብኡ ምዃን፣ ምፅናዕ፣ ምንባር ዘለዋ ትርጉም እያ ትሕዝ። ስለዚ ኣብ ጎይታ፣ ኣብቲ ቃል ክትፀንዕ፣ ኣብቲ እምነት ክትፀንዕ፣ ስለዚ ኣብቲ ፍቕሪ ክትፀንዕ፣ ፍቕሪ ጎይታ ኣዝዩ፣ ኣዝዩ ክንፀንዕ እንድሕር ደኣ ኮይንና፣ ንሱ እዩ እቲ ቀንዲ ነጥቢ። ኣብ ኤፌሶን ምዕራፍ 5 ካብ ቁፅሪ 8 ስጋዕ 10 ዘሎ ቃል ከንብበልኩም እየ። ኤፌሶን እውን ከምዚ ይብለና፣ ፍረ ብርሃን ኢሉ። ብርሃን ፍረ ኣለዎ ማለት እዩ። ኣይኮነን እዩ? ካብ ብርሃን ሲ ፍረ ኣሎ። ስለዚ ፍረ ብርሃን ብሰናይ ዘበለን ብፅድቅን ብሓቅን እዩ። ቀደም ፀልማት ኔርኩም ኢኹም እሞ ብጎይታ ግና ሕጂ እንታይ ኢኹም? ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም እንታይ ግበሩ? ተመላለሱ። እግዚኣብሔር ኣምላኽ ይባረክ። ስለዚ እንታይ ዝብል? ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ። ምኽንያቱ እዚ እንታይ እዩ ኢልና? ፍረ ብርሃን ብሰናይ ዘበለ ብፅድቅን ብሓቅን እዩ። ጎይታ ሓቂ እዩ። ኣሜን። ስለዚ ብፅድቅን ብምንታይ ኢኻ ኢልና? ብሓቅን። ሓደ ሓደ ግዜ ኣብ ቤተ ክርስቲያን ከይኮንና እንድሕር ደኣ ኮይንና እቲ ኣሸጋሪ ነገር ንሱ እዩ። ተረዲእኩም? እንድሕር ዘይረኺቡ ከም ዘየለ እዩ። ግልፂ ድዩ? ምስቲ ጉንዲ ለጊብካ ካብቲ ጉንዲ ዝርከብ ነገር እንድሕር ዘይረኺብካ እዚ ብጣዕሚ ዓቢ ክሳራ እዩ። ስለዚ ኣብ ጎይታ በረኸት ኣሎ፣ ኣብ ጎይታ ልምላመ ኣሎ፣ ኣብ ጎይታ ፍረ ኣሎ። እግዚኣብሔር ኣምላኽ ይባረኽ። ክነፍሪ ክትከዱ እሞ ፍረ ክተፍርዩ፣ ፍረኹም ከዓ እንታይ ክኸውን? ነባሪ ክኸውን። ነዚ ኢኹም ከዓ እንታይ ዝተገበርኩም? ዝተመደብኩም። በቃ ተመዲብና እዩ። ኣሜን። ሃሌሉያ። መደብና ሲ ነዚ እዩ። ከይድና ፍረ ክነፍሪ ኣፍሪና ከዓ ክንመጽእ እዩ። ስለዚ ኣብዚኦም ነጥብታት እዚኦም ዘለዉ ሓደ ፍረ መንፈስ ክህልወና እግዚኣብሔር ይደሊ ማለት እዩ። ፍረ መንፈስ እንድሕር ኣልዩና ሰባት እንተመስኪርናሎም ናብ ጎይታ ክመጹ እዮም። ኣብ ከባቢና ጽቡቕ ምስክር ኢና ንኸውን። እግዚኣብሔር ኣምላኽ ይባረኽ። ንዝኾነ ይኹን መገዲ ተቐባልነትን ተሰማዕነትን ክህልዎ ዝኽእል ሰብ እንታይ እንድሕር ኢልና ናይ መንፈስ ፍረ ዘለዎ ሰብ። ተረዲኦምኒ? ሎም ብዙሓት ሰባት መጺኦም ኣለዉ ኣብዚ ከባቢና። ሓደሽቲ መጺኦምና ኣለዉ። ነዞም ሓደሽቲ እዚኦም ክንቀርቦም ከለና ብቓል ኣምላኽ እንድሕር ዘይቀሪብናዮም፣ ብመንፈሳዊ ነገር እንድሕር ዘይቀሪብናዮም፣ ካባና ንእሽተይ ነገር ሕማቕ ነገር እንድሕር ደኣ ኣንቢቦም፣ ንዓይ ንዓኻትኩምን ጥራሕ ከይኮነሲ ንጎይታ ዘለዎም ኣረኣእያ ብምሉኡ እንታይ እዮም ዝኾኑ? ይባላሽ። ተረዲኹምኒ? ስለዚ ዓቢ ሓላፍነት እዩ ዘለና፣ ወይ ክነፍርስ ወይ ክንሃንስ። ተረዲኹምኒ? ስለዚ ስለምንታይ እዩ ፍረ ዘይነፍሪ? ስለምንታይ ዘይንሕዝ? ናይ መንፈስ ፍረ ካባይን ካባኻትኩምን ክህልወና ግቡእ እዩ። ቃል ኣምላኽ ክንፈሪ ኣለና። ኣሜን። ክንዛረብ ከለና ብቃል ኣምላኽ ክንጅምር ኣለና። ኣዘራርባና ቃል ኣምላኽ ክኸውን ኣለዎ። ነፍሲ ወከፍና ቃል ኣምላኽ ክንዕጠቕ ክንክእል ኣለና። ምኽንያቱ ዝተጸዋዕናሉ ነዚ እዩ። ነፍሲ ወከፍ ሰባት ከዕቢ ክኽእል ኣለዎ። ነፍሲ ወከፍ ሰብ መስኪሩ ከዕቢ ክኽእል ኣለዎ። እዚ ንነፍሲ ወከፍና ሓላፍነት እዩ። እዚ እንድሕር ኮይኑ እዩ ደቀ መዛሙርቲ ንኸውን። ስለዚ ናይ መንፈስ ፍረ እዩ። ካልኣይ ነፍሳት ክንፈሪ እዩ። እዚ እንድሕር ኮይኑ ፍረ እንድሕር ኣለና ከዓ እንታይ ይስምዓና እንድሕር ኢልኩምኒ፣ ትልምኑ እሞ ኢሉ፣ ዝለመንኩሞ ኩሉ ከዓ ዝለመንኩሞስ እንታይ ገብረልኩም ኢልና? ሓደ ሓደ ግዜ ክፉት ሰማይ ይኾነልካ። ምኽንያቱ ፍረ እንድሕር ኣለካ ኮይኑ፣ ምስቲ ጉንዲ ርክብ እንድሕር ደኣ ኣለካ ኮንኩ፣ ክትጽሊ ከለኻ ክፉት ሰማይ፣ እግዚኣብሔር ኣምላኽ ይባረኽ። ክተመስግን ከለኻ፣ ኣጋንንቲ ክተውድቕ ከለኻ፣ ዝተፈላለየ ነገር ክኸውን ከሎ ጸሎትካ እንታይ ይኸውን? ይስማዕ። ሓደ ሓደ ግዜ እኮ ዘይስማዕ ጸሎት ኢና ንጽሊ። ተረዲኹኒ? እንገብሮ ነገር ብምሉኡ ምስ እግዚኣብሔር ርክብ። ኣነ ሕጂ ንዓኻትኩም ወንጌል ክሰብኽ እንድሕር ደኣ ኮይነ፣ ከም ጥንስቲ ቅልውላው ሒዙኒ ምስ ጎይታ ክረክብ መጽየ እንዳጸለኹ፣ ወጽየ ኣትየ እንዳጸለኹ፣ እግዚኣብሔር ፍቓድካ እንታይ ኢልካ ዓቕልኻ ጸሊእካ ካብ ጎይታ ክትቅበል ትኽእል ኢኻ። ቀዳም መጽየ ኸዓ ግልብጥ ግልብጥ ኣቢለ ወይ ዝተንበ መጽሓፍ ወይ ዝተሰብከ ስብከት ከኣ ሒዘልኩም መጽየ ኸዓ እንታይ ክገብር እኽእል እየ? ክሰብኽ እኽእል እየ። ክልቲኡ ፍልልይ ኣለዎ ዶ የብሉን? እቲ ካብ እግዚኣብሔር ርክብ ጌርካ እተምጽኦ እዩ። እቲ ግን ካብ ደገ ኣምጺኻ ኣላሊኻ እተምጽኦ እዩ። ስለዚ ምስ እግዚኣብሔር ርክብ ምግባር ዓቢ ዋጋ እዩ ዘኽፍለና። ተረዲኹኒ? ካብ ምስ እግዚኣብሔር ርክብ ጌርካ፣ ካብ ጎይታ ሰሚዕካ፣ ካብ ጎይታ ተቐቢልካ፣ ካብ እግዚኣብሔር ዝኾነ ርክብ ክትገብር፣ እዚ ኩለንተናኻ ክትህብ ይገብረካ። እዚ እዩ ኸዓ ምስቲ ርክብ ዘለዎ ኸዓ እንታይ ይሰምዕ ኢልኩምኒ? ድምፂ ኣምላኽ እዩ ዝሰምዕ። እንታይ ኣለዎ? ርክብ ኣለዎ። ርክብ ዘለዎ ሰብ እንታይ ይሰምዕ? ድምፂ ኣምላኽ ይሰምዕ። ስለዚ ንእግዚኣብሔር እቲ ዝሰምዓኒ ኸዓ ክፉእ ከይፈርሀ ሃዲኡ እንታይ ይኸውን? ይነብር። ምስ እግዚኣብሔር ርክብ ዘለዎ ቀዥቀዥ ኣይብልን። ዓቕሊ ጸይብዎ ሓደ ተገላበጠ፣ ብዝመጸ ነገር፣ ብዝመጸ ንፋስ ግልብጥብጥ ኣይብልን። ምኽንያቱ እንታይ እንድሕር ኢልኩምኒ፣ ንእግዚኣብሔር እዩ ዝሰምዕ። ጳውሎስ እታ መርከብ ክትናወጽ ከላ ኣይኮነን ድዩ? እሱራት ምስኡ ነይሮም ብዙሓት። ኣይኮነን? ኩሎም ዝተገላበጡ፣ ኩሎም ተስፋ ቆሪጾም። ዘለዎም ኣቑሑት ከኣ እንታይ ክገብሩ ጀሚሮም? ክድርብዩ ጀሚሮም። ነገር ግን ጳውሎስ ሓደ ነገር ዝፈልጥ ነይሩ። እንታይ ሰሚዑ? ድምፂ እግዚኣብሔር ይሰምዕ ነይሩ። ምስ እግዚኣብሔር ዝነበሮ ርክብ ትኽክለኛ ነይሩ። ስለዚ ንዕኦም እንጀራ ብልዑ እንዳበለ እንታይ ይገብሮም ነበረ? ይልምኖም ነይሩ። ንሶም እንጀራ ኣይበልዑን፣ በቃ ክንመውት ኢና ኢሎም። ምኽንያቱም ንእግዚኣብሔር ዝሰምዕ ይሓዲ እዩ። ሞት ዋላ ኣብ ጥቕኡ ይምጻእ፣ ነገራት ዋላ ይገላበጥ፣ ምኽንያቱ ምስ እግዚኣብሔር ይርክቡ። ምስ እግዚኣብሔር ርክብ ምግባር ከኣ እቲ ዝዓበየ ነገር እዩ። ስለዚ ኣብዚ ዘመን እዚ ግን ኣብ ኣውሮጳ ዘሎ እቲ ዝዓበየ ጸገም ምስ እግዚኣብሔር ኣለኻ፣ ምስ እግዚኣብሔር ምህላውካ ትፍለጥ ኢኻ። ነገር ግን ብሓደ ነርክብ ዘለና? ንቓሉ ንኣምኖ ዲና? ኣብኡ ንጸንዕ ዲና? ካብቲ ጉንዲ ዝርከብ ነገር ከንረክብ ዲና? ድምፁ ንሰምዕ ዲና? ፍረ ነፍሪ ዲና? ደቀ መዛሙርቱ ዲና? ምኽንያቱ እንታይ እዩ ዝብል ዘሎ ኣብኡ ሲ፣ እቲ ኻባይ፣ እንታይ እዩ ዝብል? ካብ ቁፅሪ 10፣ ከምቲ ትእዛዝ ኣቦይ ዝሓለኹ ኣብ ፍቕረይ እውን ጸኒዑ ዘለኹ፣ ከምኡ ከዓ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም ክፍጸም እዚ ነገርኩኹም። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዛተይ እዚ እዩ። ሰብ ንህይወቱ እንዳበለ ይቐጽል። ቁፅሪ 8፣ ብዙሕ ፍረ እንተፈረኹም ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ የፍቅረኩም ኣለኹ። ኣብ ፍቕረይ ጽንዑ። እግዚኣብሔር ኣምላኽ ይባረኽ። ኣሜን። ስለዚ ኣብዚ ንርኢ ጸሎት ክስማዕ ከሎ ንርኢ። ካልኣይ እንድሕር ዳ ምስ እግዚኣብሔር ርክብ ዘለካ ናይ ፍቕሪ ነገር እዩ ህይወትካ ዝርአ። ኣብ ህይወትካ ሪሊዝ ክገብር ከሎ ንርኢ ዝተፈላለየ ነገራት። ሓደ ሓደ ግዜ ምስ እግዚኣብሔር ዘለና ርክብ ከቋርፀና ዝኽእል ቅንኢ፣ ውድድር፣ ሻራ፣ ዝርግርግ፣ ዝተፈላለየ ሕማማት እንታይ ይገብሩ? ይመፁ ይኮነን እዩ። እዚኦም ኩሎም ከዓ ምስ ምንታይ ዘለና ርክብ ከቋርፁ እዮም? ምስ ጎይታ ዘለና ርክብ ከቋርፁ እዮም። ነዚኦም ከዓ ነፂግና ኣበይ ዘሎ እቲ ነገር? ኣብ ኣእምሮኻ እዩ። ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ እንታይ ትግበርዋ? ኣይትምሰልዋ። ዓለም ብኸምኡ እያ ትኸይድ። ግን ናይ ዓለም ነገር ትልወጥ፣ ኣብ ኣእምሮኻ ኢኻ ትልወጥ፣ ኣብ ሓሳብካ ኢኻ ትልወጥ። ድሓር ነቲ ቃል ዝብለካ እንዳኣመንካ፣ ቃሉ ከምዚ ስለ ዝብል ኢልካ ነቲ ቃል እሞ ትሕዝ፣ ሽዑ ኣብቲ እምነት ምስ ጸናዕካ ህይወትካ እንዳተለወጠ ይመጽእ። ብኡ ድማ ፍቕሪ ትኾኑ። እዚ እንተገበርኩም ብዙሕ ፍረ እንተፈረኹም ሲ እንታይ ክትኮኑ ኢኹም ኢሉና? ደቀ መዛሙርተይ ክትኮኑ ኢኹም። እግዚኣብሔር ኣምላኽ ይባረክ። ስለዚ ወደ መዝሙር ምዃን ከመይ እዩ? ወደ መዝሙር ምዃን እኮ ንጎይታ ደቀ መዝሙሩ ክትከውን ከለኻ እቲ ዝዓበየ ነገር እዩ። ሕጂ ደቀ መዝሙር ትምህርቲ ብምምሃርና ኣይኮነን ደቀ መዛሙርቲ ዘግብረና። ደቀ መዝሙር ተባሂልና ናይ ወደ መዝሙር ትምህርቲ ዋላ ሽሕ ንምሃር እዚ ይኮነን ወደ መዝሙር ዘግብረና። ወደ መዝሙር ዘግብረና ምስ እግዚኣብሔር ዘለና ጽኑዕ ርክብ እዩ። ብቃሉ ነቲ ብእምነትን ብፍቕርን ጸኒዕና ምስቲ መን? ምስቲ ጉንዲ እንታይ ክንከውን ከለና? ክንጠብቕ ከለና ካብኡ ዝርከብ ነገር እንዳረኸብና ምስ መፀና ሽዑ ዝተረፈ ህይወት ይህልወና። ካልእ ሰብ ክነዕቢ ከለና ሰባት መስኪርና ጎይታ ኣምፂና እንዳተኸናኸንና ንመንግስቲ ኣምላኽ ብቑዓት ጌርና፣ ኣብ ጥምቀት ኣብፂሕና ደቀ መዛሙርቲ ጌርና ንሳቶም ከዓ ንኻልኦት ሰባት ምእንቲ ክምስክሩ፣ ጸጋ በዚሕሎም ዳ ንሶም ክወፁ እዚ እንተጌርና ኢና እንታይ ንበሃል? ስለዚ ደቀ መዛሙርት ሽም ምበሃል ኣይኮነን፣ ተግባር ኣለዎ። ምዃን እዩ፣ ኮይንካ ምርካብ እዩ እምበር ስለ ዝተባሃልካ ኣይኮነን። ስለዚ ናይ ደቀ መዝሙርነት ቦታ ዓብዪ እዩ ማለት እዩ፣ ቀሊል ቦታ ኣይኮነን። ስለዚ ንሕና ሲ ህይወትና ክንርኢ ከለና ከም ቃል ኣምላኽ ሲ ደቀ መዛሙርቲ ዲና? ስለዚ ምስኡ ዝጠበቐ ግን ወደ መዝሙር ይኸውን። እግዚኣብሔር ኣምላኽ ይባረክ። ስለዚ ከምቲ ትእዛዛተይ ከዓ ኢሉና፣ ከምቲ ዘፍቀርናዮ መጠን ከዓ እንታይ ኢና ንኸውን? ትእዛዛቱ ንሕሉ። መጨረሻ ደስ ዝብል ቃል ተዛሪቡ፣ ኣዕሩኸይ ክትኮኑ ኢኹም። ዓርኪ ሚስጥረኛ። ዝኾነ ሚስጥር ክትረኽቡ እንድሕር ደሊኹም ናይ ወድኹም፣ ናይ ዝኾነ ናይ ሓውኹም ሚስጥር ኣበይ ዝርከብ? ኣብ ዓርኪ ዝርከብ። ዓርኪ ዘይትነግሮ ሚስጥር ዕሩኽ እንድሕር ኮንካ ኩሉ ኢኻ ትናገር፣ ኩሉ ኢኻ ትናገር። ምክንያቱ ዝኾኑ፣ ምክንያቱ ርክብካ እንታይ ስለ ዝኾነ? ጥቡቕ ርክብ ስለ ዘለካ። ስለዚ ጥቡቕ ርክብ ማለት ዕርክነት ማለት። ስለዚ ብድሕሪኡ ግን እዚ እንድሕር ኮንኩም ኣዕሩኸይ ኢኹም፣ ባሮት ኣይኮንኩም ዝብለኩም። ምክንያቱም ጎይታ ንባሮቱ እንታይ ከም ዝገብሮም እንታይ ኣይኮኑን እዩ። ኣይ፣ ባርያሲ ኣይፈልጥን ጎይቱ እንታይ ከም ዝገብሮ ኣይኮነን። ኣነ ግን ባሮት ኣይኮንኩም ዝብለኩም፣ ወይ ከዓ ናይ ላዕልን ናይ ታሕትን ኣይኮነን ርክብና። ኣባይ እንተጸኒዕኩም፣ ኣባይ እንተጸኒዕኩም ግን ብድሕሪኡ እቲ ርክብና ናብ ምንታይ ዝኸይድ ማለት እዩ? ሓደ ሓደ ግዜ ሓለቓኹም ዓርኹም ዝኾነሉ ቦታ ደሎ ኣይኮነን። ኖርማል ሓለቓኹም እዩ። ሓለቓኹም እዩ። ርክብኩም ናይ ሓለቓ ናይ ተሓላቕን ክኸውን ይኽእል ዶ ኣይክእልን? ይኽእል እዩ። እቲ ኩነታት ግን እንታይ ለዊጥዎ እንድሕር ኢልኩምኒ፣ እቲ ፍቕሪ እዩ፣ እቲ ርክብ እዩ። ጽቡቕ ርክብ ምስ ገበርኩም ሲ ሓለቓኹም እንታይ ኸውን? ዓርኩኹም ኸውን። ሓለቓኹም ዓርኩኹም እንድሕር ኮይኑ ትኽክለኛ ርክብ ኣለኩም ማለት እዩ። ስለዚ ጎይታ የሱስ ክርስቶስ ኣዕሩኽተይ ክትኮኑ ኢኹም። ደሓር እንታይ ኢሉ? ኣብኡ ከዓ ብዛዕባ ሓጎስ እዩ ተዛሪቡ። ኣይኮነን ድዩ? ስለዚ ሓጎስኩም ምሉእ ክኸውን ኢሉ ብዛዕባ ሓጎስ ክዛረብ ከሎ ከዓ እንድሕር ደኣ ሰብ ትኽክለኛ ሓጎስ ዝሕጎስ ብኻልእ ኣይኮነን ዝሕጎስ። ንሰብ ኣብ ዓለም እንታይ ይሐጉሰካ እንተ ኢልካዮ ዝተፈላለየ ነገር ክብል ይኽእል እዩ። ገንዘብ ክብል ይኽእል፣ ገንዘብ ኣኪቡ መጨረሻ ዕጋበት ዘይብሉ ኸውን። ወይ ሓዳር ይብል፣ ሓዳር ምስ ሓዘ መጨረሻ ዘይዓግብ ይኸውን። ዝኾነ ነገር በልዎ። ሰብ ነቲ ሃጓፍ ናይ ልቡ ድላይኩም እንተመላእኩሞ ክመልእ ኣይክእልን እዩ፣ ክሕጎስ ኣይክእልን እዩ። ስለዚ ኩሉ ግዜ ሃጓፍ ኣለዎ። ስለዚ ገሊኦም ወልፊ ሒዞም ነቲ ሃጓፍ ብሽጋራ ክመልእዎ ደልዩ፣ ብመስተ ክመልእዎ ደልዩ፣ ብዝሙት ክመልእዎ ደልዩ፣ ኣይምላእን እዩ። ዋላ ሓደ ክመልኦ ኣይክእልን እዩ። ነገር ግን ትኽክለኛ ርክብ ምስ ጎይታ ምስ ገበርካ ውሽጥኻ ብዕጋበት ብጎይታ እንዳኸውን ይመልእ። ሽዑ ነፍስኻ እፎይ ትብል፣ ትሕጎስ። ዲስኮ ኸይድካ ሙሉእ ለይቲ ሳዕሲዕካ፣ ምሸት ክትወፅእ ከለኻ፣ ኣሕ እንዳበልካ ሓሪቕካ፣ ሓሚምካ፣ ርእስኻ ሓሚምካ፣ ገለታት ኢኻ ትምለስ፣ ኣይኮነን? ሙሉእ ሓጎስ ድዩ? ስለዚ እንታይ ክትገብር ኢኻ ኸይድካ ዘለኻ? ክትሕጎስ፣ ሓጎስ ክትገዝእ እኮ ኢኻ ኸይድካ። እንዳ መስተ ኸይዱ ሰባት መስተ፣ ሓጎስ ብመስተ ክገዝእዋ ደልዮም ብይሰትዩ፣ ይሰትዩ ይኮነ ድዩ? ነታ ደቂቃ ምስ ከዱ ብድሕሪኡ ግን እንታይ ዓይነት ኩነታት ከም ዝኸውን፣ ሕማም ርእሲ፣ ኮሚደረ ምፁ፣ ገለ ምፁ፣ መዝሓሊ፣ ሙሉእ ሓጎስ ዝበሃል ብጎይታ ጥራሕ። ስለዚ ሰብ ትኽክለኛ ምስ ጎይታ ርክብ ምስ ገበረ ግን ኩሉ እቲ ዝበለፀ ሓጎሱ ከዓ ብኡ ሙሉእ ክወፅእ ከሎ ምስ ፍሽኽቱ ኣብ ውሽጡ ዘስግኦ ነገር የለን። ሲሸር ሃይት ኣለዎ። በቃ ውሽጡ ሲ ዕሩፍ እዩ። ክኣቱ ክወፅእ ደስ ኢልዎ ወፅእ። ምኽንያቱም ርክቡ ምስ መን ኣሎ? ምስ ጎይታ ኣሎ። ድምፁ እንዳሰምዐ እንዳተሓጎሰ፣ ጸሎቱ ክጽሊ ከሎ እንዳተመለሰሉ፣ ምስኡ እንዳተዘራረበ። ስለዚ ርክብ ማለት እዚ እዩ። ሰብ ርክብ ክገብር ኣለዎ ምስ ጎይታ ክነብር ከሎ። ርክብ ዘይብልካ ምስ ጎይታ ምንባር ግን ኣሸጋሪ ነገር እዩ። ስለዚ ኣሕዋተይ ርክብና ክቋረጥ ከለኻ ቀልጢፍና እንታይ ንግበር? ንዓቢ፣ ኣይነምስል። ኩሉ ግዜ ዝነግረኩም ምስል ኣሎ። ሓደ ኣብ መርካቶ ዝተገብረ ኣብ ኣዲስ ኣበባ ቴሌፎን ቀደም፣ ሄድ ይኮነን ነይሩ። ከመይ ነይሩ? ሸረር ዝብል ቴሌፎን እዩ ነይሩ። ብዙሕ ግዜ ከዓ ስለ ዝበላሾ እንታይ ይኸውን? እቲ በዓል ድኳን ናይ ውድድር ስለ ዘሎ ናይ ሸቃጦ ሰብ ክመፅዎ ከለዉ፣ ሰባት ክመፁ ከለዉ ኣልዕል ኣቢሉ ነቲ ቴሌፎኑ፣ "ሃሎ፣ እቲ ቦንዳ ከም ዝምፃዮ፣ ክንዲ ዝሽሕ ዝነበረ ገንዘብካ ከዓ ከም ዝግበሮ፣ እቲ ገለታት" እንዳበለ ሃብቲ ከም ዘለዎ፣ ንግዱ ብርቱዕ ከም ዝኾነ በቲ ቴሌፎን እዩ ዝዛረብ። ሰባት እንዳመፁ ከዓ ይዓፅዋ፣ የቐምጥ። ሓደ መዓልቲ ዝኾኑ ሰባት መፂኦም ከም ኣመሉ ምስ መፀ፣ "እወ፣ እቲ ቦንዳ፣ እቲ ገለ፣ እቲ ገለ" ኢሉ ክዛረብ ከሎ፣ ስማዕ፣ ድሓር መጨረሻ ላይ እንታይ ኢሉ? "ንሕና ካብ ቴሌኮም ተለኣኽና ሰባት ኢና። እዚ ቴሌፎን ተባላሽዩ ስለ ዘሎስ ክነዕሪ ኢና መፂና።" ስለዚ ብዝተባላሸወ ቴሌፎን እዩ እንታይ ዝገብር ዘሎ? ሓደ ሓደ ግዜ ትኽክለኛ ዘይኮነ ኮንታክት ጌርና፣ ብትኽክለኛ ዘይኮነ መስመር ተቋሪፁ ከሎ መስመር ርክብ ዘየለ ርክብ ከም ዘሎ፣ ከይተዛረበና ተዛሪቡና፣ ርክብ ከይ ኮንታክት ከየለ ኮንታክት ክንገብር ኣይንፅዓር። እቲ ዝዓበየ ምዕራይ እዩ ፅቡቕ። ናብቲ ዓራያይ ከይድካ ዝተዓረየ ይዓርያ እሞ ምስ ተዓረየት ትኽክለኛ ርክብ እንታይ ክግበር እዩ? ክጅምር እዩ ሽዑ። ስለዚ ምስ እግዚኣብሔር ዘለና ርክብ ነተዓራሪ። ተረዲኹና? ህይወትና ንመርምሮ። ሽዑ ከዓ እንታይ ከዓ ህይወትና ምስ እግዚኣብሔር ትኽክለኛ ርክብ ኣለዎ ዘብሎ እንታይ እንድሕሪኩምኒ እንታይ ምስክርና? ፍረና እዩ። በቃ ፍረና እዩ። ምስክር ኣየድልዮን። ሰባት ክምስክሩልና እዩ። ኣተውቲ ክምስክሩልና እዩ። ኣብ ጥቓና ዘለዉ ክምስክሩልና እዩ። ፍረ ኣለዎ። ጸሎትና ፍረ ዘለዎ፣ ፍቕርና ፍረ ዘለዎ፣ ርክብና ፍረ ዘለዎ፣ ኣካይዳና ፍረ ዘለዎ፣ ኣተኣታትዋና ፍረ ዘለዎ ክኸውን። እንተ ዝተሓብአ ኣርቲፊሻል ዝኾነ ኣካይዳ ኣይንኸይድን ኢና። ስለዚ እግዚኣብሔር እዚ ዓይነት ርክብ ክህልወና ይደሊ። ናይ ሎሚ መልእኽተይ እዚ እዩ። እግዚኣብሔር ይባርኽኩም፣ ጸጉኡ የብዝሓልኩም። ስለዚ ነፍሲ ወከፍና ምስ እግዚኣብሔር ብትኽክለኛ ጽኑዕ ዝኾነ ርክብ ይሃልወና። ብኡ ድማ ፍረ ክንፈሪ እግዚኣብሔር ይደግፈና። ኣብ ነፍሲ ወከፍና ፍረ ይረኸብ። ኣብ ነፍሲ ወከፍና ፍረ ይረአ። እግዚኣብሔር ድማ ከፍርየና እዩ። ንሱ እንታይ ክገብረኩም ኢሉ? ከፍርየኩም ኢሉ። ሃሌሉያ። ብፍረ ክመልኣኩም ኢሉ። ስለዚ ክንጽሊ ኢና፣ ኩላትና ሓፍ ኢልና ክንጽሊ ኢና። ሃሌሉያ። ሃሌሉያ።